ኣብዚ ዝተፈላለዩ ክፍላት ዓለም ኮይንኩም ኣብ ምክትታል ትርከቡ ክቡራት ተኸታተልቲ ሚድያ በትሪ ሓቂ ከመይ ትኾኑ? ካብ ስቱድዮና ሰላምታና ብምቕዳም ዕለታዊ ዜና እንሆም። ላይክ፣ ሸር፣ ሳብስክራይብ ኣብ ምግባር ኣይትዘንግዑም። ፈለማ ቀንዲ ኣርእስታቱ ነባሪ ሰላም ንኽሰፍን መሪሕነት ኢትዮጵያ ንድሕሪት ዘይምለስ ሉዓላውነት ኤርትራ ክቕበል ከም ዘለዎም ሚኒስትሪ ዜና ኤርትራ ገሊጹ። ቅልውላው ትግራይ ኤውሮጳ ኣዝዩ ኣሰካፊ እዩ ከም ዝበሎን መንግስቲ ብሪጣንያ ድማ ዞባዊ ሓደጋ ይኽብል ኣጠንቂቕሎም። ህዝባዊ ወያነ ሓርነት ትግራይ ጀነራል ታደሰ ወረደ ስልጣን ከረክብ ከም ዝግባእ ኣፍሊጡ። ኣብ ካናዳ ሓደ ወላዲ ንደቁ ብምቕታል ብቐዳማይ ደረጃ ቅትለት ተኸሲሱ። እስራኤል ኣብ ደቡባዊ ሊባኖስ ብዝፈጸመቶ መጥቃዕቲ ሓያሎ ሰባት ከም ዝተቐትሉ ተሓቢሩ። ኢትዮጵያውያን ዝርከብዎም ዜጋታት 4 ሃገራት ካብ ኣሜሪካ ናብ ካሜሮን ከም ዝተሰጉ ተሓቢሩ። እዚ ሚድያ በትሪ ሓቂ እዩ። ነባሪ ሰላም ንኽሰፍን መሪሕነት ኢትዮጵያ ንድሕሪት ዘይምለስ ሉዓላውነት ኤርትራ ክቕበሉ ከም ዘለዎም ሚኒስትሪ ዜና ኤርትራ ገሊጹ። ቀዳማይ ሚኒስትር ኣብይ ኣሕመድ ምስ ሃገራዊ መደበር ቴሌቭዥን ኢትዮጵያ ኣብ ዘካየዱ ቃለ ምሕትት ንኣሽቶ ሃገራት ወሰንቲ መስመራት ባሕሪ ንምሕላው ስለ ዘይክእላ ከም ኢትዮጵያ ዝኣመሰለ ዓቕሚ ዘለወን ዓበይቲ ሃገራት ካብቲ ጉዳይ ርሒቐን እንተኸይደን ንገዛእ ርእሰን ይኹን ንዓለም ሓደጋ ከስዕብ ይኽብል ተዛሪቡ እምበሩ ዝዝከር እዩ። ይኹን እምበር ሚኒስትሪ ጉዳያት ወፃኢ ኤርትራ ነዚ ምጉት እዚ ብትሪ ነፂግዎ ኣሎ። ቀዳማይ ነገር ንገዛእ ርእሱ መሬታዊ ዶባቱ ከተዓርቕ ዘይከኣለ መንግስቲ ንርእሱ ከም ቀንዲ ውሕስነት ኣገዳሲ ዓለማዊ መስመር መጓዓዝያ ባሕሪ ገይሩ ክቐርብ ጂኦፖለቲካዊ ላግፂ ክብል ተመግለፂ ገሊጹ ኣሎ። ወሲኹ እቲ መግለፂ ከም ዝሓበሮ ኢትዮጵያ ንኣሽቶ ሃገራት ፀጥታ ናይ ምርግጋፅ ዓቕሚ የብለንን ክትብል እተቕርቦ ጥርዓን ካብ ታሪኻውን ግብራውን ሓቂ ዝረሓቐ ምዃኑ ይገልጽ። ኤርትራም ኣንጻር ኩሉ ዕንቅፋታት ዘካየደቶ ናይ ነፃነት ቃልሲ ዓቕሚ ምክልኻል ብብዝሒ ህዝቢ ወይ ብገዚፍ ሃገር ከም ዘይውሰን ዘርኢ ምዃኑ እቲ ሚኒስተር የዘኻኽር። ኣብይ ኣሕመድ ኣብ መግለፂኡ ኢትዮጵያ ብዘይ ኣፍ ደገ ባሕሪ ምትራፋም ኣብ ልዕሊ ጽላት ማኒፋክቸርን ቁጠባዊ ብልጽግናን ዓብይ ጸቕጢ ከም ዘሕደረ ገሊጹ እዩ። ብተወሳኺ ኣፍ ደገ ባሕሪ ዘይምህላው ወፃኢታት ሎጂስቲክስ ክብክብል ከም ዝገበረን ድሕነት ሚኒስትር ሃገራት ምርግጋፅ ኣብ ሓደጋ ከም ዘደቐን ኣመልኪቱሎም። ኤርትራ ግን ነዚ ምጉት እዚ ግዚኡ ዝሓለፎ ህርፋን ወራር ክትብል ትገልጾ እያ። ኤርትራ ካብ 1993 ጀሚራ ወደባታን ንግዳዊ ኣገልግሎት ንምኽፋት ዘይተሓለለ ድሌት ክተርኢ ከም ፀንሐትን ኢትዮጵያ ድማ ብምዕሩይ ውዕላት ክትጥቀመሉ ፈቂዳ ከም ዝነበረትን እቲ መግለፂ የዘኻኽር። ሉዓላውነትን መሬታዊ ሓድነትን ኤርትራም ናብ ዘተ ዘይቀርብን ቅዱስን ምዃኑ ብምግላጽ መንግስቲ ኤርትራም ነቲ ካብ ኣዲስ ኣበባ ዝቃላሕ ዘሎ ጠለባት ኣዋጅ ኩናት ብምባል ክነቕፎ ጸኒሑ እዩ። ነባሪ ሰላም ንምስፋን ድማ መሪሕነት ኢትዮጵያም ንስትራቴጂካቶም ዳግም ገምጋም ክገብሩሉን ነቲ ንድሕሪት ዘይምለስ ሉዓላውነት ኤርትራ ክቕበሉ ከም ዘለዎም እቲ ሚኒስተር ወሲኹ ገሊጹሎም። ቅልውላው ትግራይ ኤውሮጳ ኣዝዩ ኣሰካፊ ከም ዝበሎን መንግስቲ ብሪጣንያ ድማ ዞባዊ ሓደጋ ይኽብል ኣጠንቂቕሎም። ሕብረት ኤውሮጳ ኣብ ክልል ትግራይ ዝርአ ዘሎ ምዕባለታት ከም ዝሰከፎ ገሊጹሎም። ብኩሉ ወገን ዝርአ ተጻብኦታት ክሃድእ ድማ ጸዊዑ። ድሕሪ እውን ኤምባሲ ዓባይ ብሪጣንያ ኣብ ኢትዮጵያ ብተመሳሳሊ ዞባዊ ሓደጋነቱ ዝገልጽ መልእኽቲ ኣመሓላሊፉሎም። ብሓሙስ 30 ሚያዝያ ዝወፀ መግለፂ ሕብረት ኤውሮጳ እቲ ኣብ ትግራይ እናዓረገ ዝመጽእ ዘሎ ኩነታት ብዓቢ ስክፍታ ይከታተሎ ከም ዘሎ ኣፍሊጡሎም።
ዓባይ ብሪጣንያ ብወገና ብመንገዲ ኤምባሲ ኣብ ኢትዮጵያ ኣቢላ ብዓርቢ ኣብ ዝወፀቶ መግለፂ ንምዕባለታት ክልል ትግራይ ብቐረባ ትከታተሎ ከም ዘላ ብምግላጽ ንምሉእ ተፈጻምነት ቅድሚ ኣብ 2022 ኣብ ፕሪቶርያ ዝተፈጸመ ውዕል ምቁራጽ ጣብኦታት ዝርርብ ክካየድ ፀዊዓ ኣብ ትግራይ ድሕረት ንክልተ ዓመት ዝተካየደ ደማዊ ኩናት ዝተፈረመ ስምምዕ ፕሪቶርያም ነቲ ኩናት ደው እኳ እንተበለት እታ ክልል ናብቲ ዝነበራ ሙሉእ ሰላም ክትምለስ ግን ኣይከኣለትን ብመሰረት ውዕል ዝቆመ ግዜያዊ ምሕዳር ኣብ ኣፈጻጸማ ዓንቀጻት እቲ ሰነድ ስምምዕ ከም ዘይተዓወተን ምትዕንቃፋት ከም ዝተረኣየን ክገልጽ ጸኒሑ እዩ ኣብዚ መዳይ ክልቲኦም ፈረምቲ እቲ ሰነድ ንሕድሕዶም ክካሰሱ ጸንሑ ኮይኖም እቲ ሽግር ኣይተፈትሐን ናብ ካልእ ዙር ኩናት ከይኣቱ ድማ ስክፍታ ፈጢሩ ጸኒሑ እዩ ኣብ ከምዚ ዝበለ ሓርጎጽጎጽ ጸንሐ ግዜያዊ ምሕዳር ኣብ ዝሓለፈ ወርሒ ብ7 ሚያዝያ ብቀዳማይ ሚኒስተር ኣብይ ኣሕመድ ዕድመ ስልጣኑን 1 ዓመት ክናዋሕ ድሕሪ ምውሳኑ እቲ ወጥሪ መሊሱ ክጋደድ ተራእዩ ሕወሓት ኣብ ዘውፅኦ መግለፂ ኣብቲ ብቀዳማይ ሚኒስተር ሰነስ ጉምቲ ከም ዘይተሳተፈን ከም ዘተገለለን ብምግላጽ እቲ ውሳነ ብዘይኣፍልጦን ምምኻርን ዝተገብረ ንውዕል ፕሪቶርያም ብቁሉዕ ዘጥሕሰን ምዃኑ ገሊጹ ከም ዘይቅበሎ ኣፍሊጡ እዩ ብሪጣንያ ኣብቲ ትማሊ ዓርቢ ዝወፀቶ መግለፂ ዝኾነ ይኹን ምስ ትሕዝቶን መንፈስን እቲ ውዕል ዘይሳነ ተግባራት ከም ዘይትድግፍ ኣፍሊጣላ መንግስቲ ኢትዮጵያ ብመንገዲ ሴክሬታርያት ፕረስ ቀዳማይ ሚኒስተር ቢሌኒ ስዩም ኣብ ዝሃቦ ቃል ምንዋሕ ዕድመ ስልጣን ግዜያዊ ምሕዳር ሕጋውነት ከም ዘለዎ ገሊጹ እዩ ብመሰረት ውዕል ፕሪቶርያም ሕወሓትን መንግስቲ ኢትዮጵያን ሓበራዊ ግዜያዊ ምሕዳር ከቆሙ ዝጠልብ ኮይኑ ስልጣን ዝተሾመ ፕሬዚደንት ንምንዋሕ ናይ ክልቲኦም ኣካላት ተሳትፎ ከም ዘድሊ ዝገልጽ ነጥቢ ብንጹር የለን ኣብ ርእሲ እቲ ዝጸንሐ ቁርቁስ ንፖለቲካውን ጸጥታውን ኩነታት ትግራይ ዘጋድድ ዘሎ ምዕባለ ጉዳይ ግዜያዊ ምሕዳርን ፕሬዚደንትን እዩ ህዝባዊ ወያነ ሓርነት ትግራይ ጀነራል ታደሰ ወረደ ስልጣን ከረክብ ከም ዝግባእ ኣፍሊጡ ፕሬዚደንት ግዜያዊ ምሕዳር ትግራይ ሌተናል ጀነራል ታደሰ ወረደ ሰላማውን ዲሞክራሲያውን ርክክብ ዘይፍጽም እንተኮይኑ ስሕተት ከም ዝኸውን ወሃቢ ቃል ሕወሓት ተዛሪቡ ወሃቢ ቃል ህዝባዊ ወያነ ሓርነት ትግራይ ኣይተ ሚካኤል ኣስገዶም ግዜያዊ ምሕዳር ትግራይ ይፈርስ ብምህላው ምስ መንግስቲ ፌደራል ዘራኽብ ገመድ ከም ዝተበትከ ገሊጹሎም እቲ ወሃቢ ቃል ኣብ ዘካየዶ ቃለ ምሕትት ማእከላይ ኮሚቴ ሕወሓት ቅድሚ ኣስታት 2 ሰሙን ዘሕልፎ ውሳነ ዝምልከት ምስ ዝተፈላለዩ ኣካላት ዘተየካየድ ከም ዘሎ ተዛሪቡ እዩ ማእከላይ ኮሚቴ ሕወሓት ብ24 ሚያዝያ 2026 ኣብ ዘውፅኦ መግለፂ ቅድሚ 6 ዓመት ኣብ ትግራይ ብዝተካየደ መረፃ ዝተመርፀ ቤት ምክሪ መንግስቲ ትግራይ ናብ ስራሕ ክምለስ ከም ዝተወሰነ ኣፍሊጡ ነይሩ እዩ መንግስቲ ፌደራል ድሕሪ ስምምዕ ፕሪቶርያ ንዝተመስረተ ግዜያዊ ምሕዳር ትግራይ ይመርሕ ንዘሎም ፕሬዚደንት ታደሰ ወረደ ስልጣኑ ብ1 ዓመት ድሕሪ ምንውሑ ሕወሓት ድሕሪ ኣስታት 2 ሰሙን ኣቢሉ ነዚ ውሳነ ኣፍሊጡሎም ኣይተ ሚካኤል ኣስገዶም መንግስቲ ፌደራል ንሕወሓት ከየፍቀደን ከየማኸረን ንበይኑ እዩ ነዚ ውሳነ ኣሕሊፉ ክብል ተዛሪቡሎም ጀነራል ታደሰ ወረደ ኣብ ፋልማይ ዓመት ዝተሾመ ብመሰረት ስምምዕ ፕሪቶርያም ብዝወፀ ደንቢ እዩ ቤት ጽሕፈት ቀዳማይ ሚኒስተር ዘበነ ስልጣን እቲ ፕሬዚደንት ን1 ዓመት ከም ዝተናውሐ ብመንገዲ ፌስቡክ ዕላዊ ኣብ ዝገበረሉ ሓበሬታ ኩናት ትግራይ ምስ ተወልዐ ድሕሪ ኣዋርሕ ንዝመፅእ ደንቢ መጣየሺ ግዜያዊ ምሕዳር ጠቂሱ ነይሩ እዩ ኣብ ካናዳ ሓደ ወላዲ ንደቁ ብምቕታል ብቀዳማይ ደረጃ ቅትለት ተኸሲሱ ኣብ ካናዳ ከተማ ካሊጋሪ ሓደ ወላዲ ብቅትለት 2 ደቁ ብቀዳማይ ደረጃ ቅትለት ተኸሲሱ ሬሳ ናይቶም ወዲ 5 ዓመትን ጓል 3 ዓመትን ደቁ ኣብ ሰሜናዊ ምዕራብ ከተማ ካሊጋሪ ብሓሙስ እዩ ኣብ ውሽጢ መኪና ተረኺቡ እቲ ወዲ 37 ዓመት ክሱስ ብዓርቢ ኣብ ሰዓታት ንግሆም ናብ ቤት ፍርዲ ከተማ ካሊጋሪ ከም ዝቀረበ ፖሊስታ ከተማ ኣፍሊጡሎም ቤት ፍርዲ ስም ክሱስን እቶም ግዳያትን ብማዕከን ዜና ከይግለጽ ስለ ዝሓተተ መንነት ግዳያት ስም ክሱስን ክግለጽ ከም ዘይከኣለ ማዕከን ዜና ሲቢሲ ኣፍሊጡሎም ፖሊስታ ከተማ ብዓርቢ ኣብ ዝሃቦ ጋዜጣዊ መግለፂ እቲ ገበን ኣዝዩ ዘይሕሰብን ኣሰንባድን ኢልዎሎም
ቀፂሉ ከምዚ ዝዓቐኑ ፍጻሜታት ኣብቶም ስድራ ቤታት ሕብረተሰብን ጥራይ ዘይኮነም ኣብቶም ኣብቲ ቦታ ዝርከቡ ነዚ ፍጻሜታት ዝምርምሩን ፖሊስን ከምኡውን ኣብቶም ቀዳሞት ግብረ መልሲ ዝሃቡ ዓሚቑን ነባሩን ኣልታዊ ጽልዋ ኣለዎ ኢሉሎም እቲ ፍጻመ ገበን ብሓሙስ ሰዓት 10 ናይ ንግሆም ናብ ፖሊስ ብምድዋል ንደቁ ከም ዝቐተሎም ብምሕባር ኣበይ ከም ዘሎ ሓቢርዎም እዩ ፖሊስ ናብቲ ዝተሓበሮም ቦታ ምስ በጽሑ ደው ዝበለት መኪና ርእዮም ቅድሚ ሬሳ ናይቶም ቆልዑ ምርካቦም ነቲ ወላዲ ኣብ ትሕቲ ቀይዲ ኣእትዮም ኣለዉ እስራኤል ኣብ ደቡባዊ ሊባኖስ ብዝፈጸመቶ መጥቃዕቲ ሓያሎ ሰባት ከም ዝተቐትሉ ተገሊጹ እስራኤል ኣብ ልዕሊ ደቡባዊ ሊባኖስ ብዘካየደቶ መጥቃዕቲ ኣየር 4 ደቂ ኣንስትዮን ሓደ ህፃንን ዝርከብዎም ብውሕዱ 13 ሰባት ከም ዝተቐትሉ ሚኒስትሪ ጥዕና ሊባኖስ ኣፍሊጡ ሰራዊት እስራኤል ነበርቲ ክወፁ ኣብ ዝኣዘዘሉ ኣብ ኣውራጃ ነባቲሕ ኣብ ዝርከብ ሓቡሽ ካብ ዝተቐትሉ 8 ሰባት 2 ደቂ ኣንስትዮን ሓደ ህፃንን ይርከብዎም ኣብ ወረዳ ሲዶን ድማም 2 ደቂ ኣንስትዮን ሓዊሱ 4 ሰባት ቅተሉን ከለዉ ኣብ ወረዳ ጢሮስ እውን ሓደ ሰብ ተቐቲሉሎም ብተወሳኺ ብድምር 32 ሰባት ከም ዝተቐትሉ እቲ ሚኒስተር ኣፍሊጡሎም ወላ እኳም 3 ሰሙን ዝጸንሕ ምቁራጽ ተኹሲ ተገይሩ እንተነበረ ኣብ መንጎ እስራኤልን ሂዝቦላህን ዝካየድ ዘሎ ውግዕ ሕጂ እውን ይቕጽል ኣሎ ብቐዳም ብኢራን ዝድገፉ ጉጅለ ሂዝቦላ ኣብ ሊባኖስ ንዝርከቡ ወተሃደራዊ መኻይንን እስራኤል ዕላማ ዝገበረ ተገሊጹ ሰራዊት እስራኤል ብሓሙስ ኣብ ደቡባዊ ሊባኖስ ኣብ ዝተኻየደ ውግእ ሓደ ካብ ወተሃደራቱ ከም ዝተቐትለን ካብ መጀመርታ ወርሒ መጋቢት ጀሚሩ ብዝሑ ዝመቱ እስራኤላውያን 17 ከም ዝበጽሑ ተገሊጹሎም ኣብ መንጎ እስራኤልን ሊባኖስን ኣብ ዋሽንግተን ዝተኻየደ ዘተስዒቡ ብ16 ሚያዝያ ፈለማ ን10 መዓልታት ተጻብኦታት ደው ከም ዝብል ተገይሩ ነይሩ እዩ ክልቲአን ሃገራት ዲፕሎማሲያዊ ዝምድና ዘይብለን ኮይነን እቲ ኣብ ዋሽንግተን ዝተኻየደ ዘተ ድሕሪ 1993 ንመጀመርታ ግዜ ኣብ መንጎአን ዝተኻየደ ርክብ እዩ ኢትዮጵያውያን ዝርከብዎም ዜጋታት 4 ሃገራት ካብ ኣሜሪካ ናብ ካሜሮን ከም ተሰጉ ተገሊጹ ኢትዮጵያውያን ዝርከብዎም ዜጋታት 4 ሃገራት ዝኾኑ ስደተኛታት ኣብዛ ሰሙን ካብ ኣሜሪካ ተሰይጎም ናብ ካሜሮን ከም ዝኣተዉ ጠበቃታቶም ከም ዝሓበሩ ማዕከን ዜና ገሊጹሎም እቶም 9 ስደተኛታት ናብ ማእከላይ ኣፍሪቃዊት ሃገር ዝተላኹ ብመሰረት ካሜሮን ኣሜሪካን ዝኸተምኦ ስምምዕ ምዃኑ ተገሊጹሎም ኤፍፒ ዘውፅኦ ጸብጻብ ከም ዘመልከቶም ዜግነት ኢትዮጵያ ጋና አንጎላን ኮንጎን ብራዛቪልን ዘለዎም ስደተኛታት ብ30 ሚያዝያ 2026 እዮም ናብ ካሜሮን ኣትዮም ዘለዉ ምምሕዳር ትራምፕ ኣብ ልዕሊ ስደተኛታት ዝወስደሎ ተሪፍ ስጉምትታት እቶም ናብ ሃገሮም ክምለሱ ዘይከኣሉ ናብ ካልእ ሳልሰይቲ ሃገር ምብራሮም ኣዘራራቢ ዛዕባ ኮይኑሎም ኣሜሪካ ብመሰረት ስደተኛታት ክቐበላ ምዝኽእላ ሓያሎ ሃገራት ኣፍሪካ ዝገበረቶ ስምምዕ እቶም ውልቀ ሰባት ናብ ሃገሮም ክሳብ ዝምለሱ ኣብታ ተቐባሊት ሃገር ክጸንሑ እዮም ምስ ምምሕዳር ትራምፕ ከምዚ ዓይነት ስምምዕ ካብ ዝፈጸመ ሃገራት ሓንቲ ካሜሮን እያ ነዚ ዳሕረዋይ ዝተወስደ ስጉም ተሓዊስካ ካብ ጥሪ ንድሓር 3 ግዜ ስደተኛታት ናብ ካሜሮን ከም ዝተሰጉ ኤፍፒ ዝዘራረቦ ጠበቃ ጉዳያት ኢሚግሬሽን ኣልማዴቭ ገሊጹሎም 6 ደቂ ኣንስትዮን 3 ደቂ ተባዕትዮን ዝርከብዎም ስደተኛታት ኣብዛ ሰሙን ናብ ካሜሮን ዝኣተዉ ኮይኖም ምስቶም ቀዳሞት ካብ ኣሜሪካ ዝተሰጉ 17 ሰባት ክጽምበሩ እዮም ተባሂሉሎም ክቡራት ሰማዕትና ዕለታዊ ዜና ዝመስል ነይሩ ስለምክታልኩም ኣዝና ነመስግን ላይክ ሸር ሳብስክራይብ ኣብ ምግባር ኣይትዘንግዑ ድሓን ሕደሩ ልዋም ለይቲ